كابل قلو تلفزيون يرتعزو سلام تناطوبل زغبركم تعزبنا كمي تمسيو ساعة شعات آخر لومي سنبت حامش مقابي استدالو زينا ومسانا روح يزولكم قريبا لكم لما كنتالكم بغرب الزعدة من مساعاتكم تسنحن ميكايل حدقو فلما قم بكنت وتاتو فيلم بريزيدنت إيسياس اب زبيتاوي قداز زتو كوريس هالساي كفالك على معتد سمع كانت زينا وشتاها قرا كايرو بامباسادر صوفيا تصفى مريم سمر حلو خير رابع خبا زتحت درجة معبالة ركبها هكرات تساتيفو اب زوبا ماكن حد كان الشاب استفلالي مدايات كم مبال زعلم سيمينار تخايرو اب زيناتات وصاي منقص بوركينا فاسو مس فرنسا نصنح السمع وتهدراو مدغغاف سريزو چاينا نرئس ممحدار رسي تايوان بسلامو مداين مصمبارات تكايرو تعري كم تقصلو افريقام اب دوباوي ماليزيا بزقاطم حرقاتات علغلغ نواتاونا كبابيون كسراتات وريدو زرزر زينا بريزيدنت إيسياس أفورقي كم غصلتا نايتي اب كونتات غوربونان زوبانان كمون علماو معبالة زتو كورك لتكفالات اب زبيتاو غدا زتو كورس سالساي كفالك الحمتت تمالي 4 مقابيت مسمع كنا زينا وشتا هاجرا كايدو نستدالو صبصاب ارسي مسمرون كتقربيا ابزي سالساي كفال بريزيدنت إيسياس اب حفشاو مرحا غدنا قطباون محبراون لمعات هنصت تحت قرص موهلال ماين قسقاسون ኤርትራ እትውንኖ ሰማያዊ ቁጠባን ተኽእሎታትን ብድሆታትን ምምዝማዞን ከምውን ኣብ ጽላት ዕደና ዘሎ ሰፊሕ ዕድላትን ንዕኡ ዝምልከት ናይ መጻ መደባትን ዘተኮረ ሰፊሕ መግለጺ ሂቦም ኣብ መርሓ ጎደና ቁጠባውን ማሕበራውን ልምዓት ኣብ ውሽጢ ኣብ 2019 ብሰፊሑ ዝተነድፈን ዝተገልጸን ናይ ማእከላይን ርሑቕን መደባት ምሁላል ማይን ምፍዋስ ማይ ኮዖታትን ጸዓትን ትሕተ ቅርጽን ቀዳምነት ክወሃቦ ባህርያዊ ምዃኑ ፕሬዚደንት ኢሳያስ ገሊጾም عمام موهلال ماي هنصد ديغاتات طراي زيكونه انت لاي مفواس ماي كوعوتاتن مغرابن كم زتقالل تقيسو دما ابز مدايزي بوزح بروجكتات متكبار كو انت تخاله مستزلطم حقنا كاب 10 ميتاويت زحلف كم زيكونه بمنصار نتتوهلي لزلو ماي بتكنولوجين كيلاوي عقمن تحجيزكا نابوصيتاو حرشاوي معلا زبيتاو اغلغلوتن كالن كم زوعل نمغبارو بزعبا زلو تخولتاتن مدباتنون حبيروم نتعاطفو زلنا تكنولوجيات نتي زوهلل زلو ماي بتزلع على درجة نتقمل لنا لنا كاوناو عينت أزرئتوين وواصاصونا فليتنا أب طعم كلمة توم داليوم أزرئت زرئنا لعب وصيتات كنرخو لهم كنكيلا لنا انسساتات هبت انسسا تهاجر تلبقي أخبتي أجمل قالوا تبلالي انسساتات وين أب قمت أتيها مع رمعية أساسي لسرز خيد مس انسساتات دمس ناي سغا ناي صبا كالو تفلالي وصيتات مخعبات وين الله ازيوم كلهم تدماميرهم اماي سلدمور كسو بقندم نتا توهللت ماي امنتاي معلا وعليال كخ تفلت كتكيل لك نعو دلي تكنولوجي اواديتكا بقع محدرا كوفا بيلكا أب حد درجة رايدو زبل دا يكون عمت نغيرنا وصاها خيد خلاله ذا هجد لنا مدرخ أنا مسقيقار مدرخ يزولو أب ذا حلفة مكروتاتنا بزح نقر رئينا تماهرنا لنا ذا تعطاتنا يام حدا واصونا يام زبولو ذا تباهلو تكنولوجي تاتوين بقعتهم تقمقيمو بقبري أو بقبراوي سراحة رأيو سلدلو لازم عمتات زبالة عدل لنا ኣብ ምርጋጽ ቀረብ ጻዕት ድማ ነቲ ዘሎ ሰፊሕ ጠለብ ብዘይ ስክፍታ ዝዕግብ ስርዓት ወጥንካ ምትግባር ንልምዓት ገማግም ባሕሪ ዝሕግዝ ናይ ንፋስ ጸሓያውን ረስናውን ማለት ጂኦተርማል ጻዓት ምትግባር ካብቲ ቀዳምነት ተዋሂብዎ ክስራሓሉ ዘለዎ ምዃኑ ኣነጺሮም ንሰማያዊ ቁጠባ ብዝምልከት ልዑል ኣቓልቦ ዘድልዮ ጽላት ምዃኑ ዝገለጸ ፕሬዚደንት ኢሳያስ ኤርትራ ሰፊሕ ባሕሪ ገማግምን ደሴታትን ስለ እትውንን اتزل عقور عقمي بعقنن عينتن ازيو غزيف مخانو انتخونه بردو مخنياتات كساب حجي نصغاز ممزماز كم زي تخاله كند محنقو دما تحت قرصي
ማለት ወደባትን ማርሳታትን ጸዓት ቀረብ ማይ መዝሐሊታትን ካልእን ምዃኑ አረድዮም ነዚ ሰማያዊ ቁጠባ ዝበሃል ክንጥቀመሉ እንድሕር ኮይና ንሙሉ ገማግምና ዝግባእ ትሕቲ ቅርፂ ክነዋድሉ ክንክእል ኣለና ዘሕጂ ስራሓሉ ዘሎ ማለት እዩ ንኣሽቱ ወደባት ዓበይቲ ወደባት ማርሳታት ኩሉ መሳለጥያታት ዘለዎ ናይ ኤሌክትሪክ ሙሉ መሳለጥያታት ዘለዎ ናይ ማይ ቀረብ ብምልኣት ዘለዎ ካልኦት መመስርሒ ዘድልዩ ቴክኖሎጂታት ዘለዎ ልዕሊ ኩሉ ከዓ ብቑዕ ጉልበት ሰብ ዘለዎ نقطات كله جينا ويا بعد دلو زي مثلاته ومخالفات سلدقاتمه قاوت مهرنات مرتي عبي دراه خوين الله نظام موصو مدبات نمتكبار ابسرار حنا محيال ناي اوداد بانا غن ناي محدرانا شلل كاد يحسب زي حلف قداي سفي عدلاتن ጸጋታትን ዘለዎ ሰማያዊ ቁጠባ ባድ ማዕነት ክንጥቀመሉ ኣብ ምምዝማዝ ሃብቲ ዓሳት ጥራይ ዘይኮነ ኣብ መፍረጫው ምዝመዛ ማዕድና ወሃብቲ ውሽጥ ባህርን ገማገምን አገልግሎት ወደባትን ቱሪዝምን ብዙሕ ስራሕ ከም ዝሓትት ነዚ ከዓ ምሕያል ኣወዳድባ ትካላትን ምሕደራን ከም ዘድሊ ኣገንዚቦም ኣብ ማዕድናዊ ሃብቲ ድማ ፕሬዚደንት ኢሳያስ ኤርትራ እትውንኖ ማዕድናዊ ጸጋታት ኣዝዩ ገዚፍ ምዃኑ ብምሕባር كساب حجز تسلاسله مستزلو جزيف عقر هابت زلو ميزان قنطارو مخانو تغيسو كابت بقطبا زربحنايو زتمهارنايون زغسمنايو تمكرون يعب قبل قاليتهم ناي معدن هابتي اقداسنتو نتحفشو قطباوي عبيت دراخي حيل سلدخون قرب صقاي نزي صقازي بغبو خطقملو ساعتو ከተውጽኽት ክእል ኣለካ ናብቶም ካልኦት ተፈላለዩ ጽላታትን ኢንዱስትሪታትን ዘለዎ ኸናይ ልምዓት መደባት ንምዋላ ይኹን ውሕስነት እውን ዓብዪ ኣበርክቶ ስለ ዘለዎ ዘሎ ናይ መዓድን ፖቴንሻል ኣብቲ ሃገር ብግቡእ ተገምጊሙ እቶም ብቐረባ ክወፁ ዝኽእሉ ንእዋናዊ ሾርት ሚድየም ተም ዝበሃል ኣገልግሎት ከም ዝህቡ ጌርካ ጥቅም ብኣጠቓላሊ ዕዉት መደባት ነይሩ ኢልካ ክዝረብ ዝከኣል ኣይኮነን عوت زبلوغن بزح تمكرنالو بزح تماهرنالو او خلو بهج ጥራይ ዘይኮነ ተፈቲኑ እንታይ ቁም ነገሩ እንታይ በርክቶ ሁሉ ወኸል ዋናውን መጻይ ብድሆታት ናይ ቁጠባና እንታይ ከሕግዘና ክእል ኢልካ ዛረብ ትኽእል معدنا وهابتي نمولا كالوت بروجكتات لمعات عبا أبركتو سلزلو بعتب كسرحالو كم زقبا بمقلاط دما اتزدل ربحا كركبو منتي كابتر النجارات ملأخ نم مسرح كسجاجر سلزقبا من مسرحي إندستريات من معبال حدا كاب قدام النت متسائل معتها ومدبات كم زخنة أرديون ناب كالزينا مسجر إيرترا بربعة مقابيت أبادو حاغة راب استقابة آخبا بستحت درجة معبال زركوا هقرات تصادفا أبزا آخبا بقوامي توكيل إيرترا بوردو بحورات هقرات أمباسادر صوفيا تصفى مريم سمر حلو تخافيلهم بدحر زيلو خيرترا كاب كهلوت ناب بلصقنا بزبلتي ما كاب حامش كسابت شعات مقابيت أب أدوحا بزكان عزلو بستحت درجة معبال زركوا هقرات زملكت حامشاي وعلى وردو بحورات هقرات يساتفالو أبزي مرحت هاجرات المنقصات نزسات فوزلو وعلى نزتراي قسقاس بمقمقام هاجراو دقفن شركنتن بمقسوقاس وتنسرا حدوحا نمتكبار كزتايو بمغنيات الشمونت مقابيت بزوبا ماكلا بمحيال كل مديون حدك أنسي زتوكر سيمينار تخايدوم بكلت مقابيت بدراش ماكلاي بيت صحفة عمادة أبستخايد سيمينار أدم برج أنفر زوبا ماك يقريتام أدم برج أنفر زوبا ماكل ويزرو عالم بلاي يتي مدب نقحاتن تراندك أنسيو بحفشا نايمن سياد ما بفلاين مبرخص علم مخانو تغيسا من سيادك أنسيو نمعبالين زحل خاللين كالو سو زحل في تاريخ مسرت جيرن دما عطفا كسرحات زخاخيرام حلافيتي بوليتيكا وقديات ويزرو سولومي قبر السلاسة دما محبر كتسال استمروتاتن قوسقواساتن كم زكايد بمحبار أكلاون سنا أمراون بقعد كان الشور نمرقاتون بعدو كم زسرح أنا تيرام بزي كازن دكان الشور زهاسي بعلن لمدن متفاز حق زاستو مراون تواهيبو
ተሳተፍቲ ንምዕባለንን ንቕሓተንን ዘበርኹ ዳበታትን ዘስፍሐ ስልጠናታት ብስሩዕ ክወሃብ ከምኡውን ሓለፍቲ ማሕበር ናብ ታሕቲ ወሪደን ክከታተላ ዝብል ርእቶታት ኣቕሪበን ትሕዝቶ ማይን ሓመድን ብምድንፋዕ እቶትን እቶታውነትን ሕርሻ ንምዕባይ ሓረስቶታት ብምዕቃብ ሓመድን ማይን ኣተኩሮ ገይሮም ክሰርሑ ኣብ ንኡስ ዞባታት ሻምብቆን መገሎን ኣብ ዝተኻየደ ኣኼባታት መዘኻኸሪ ኣቕሪቡ ኣብ ሓውሲ ከተማ ሻምብቆ ኣመሓዳሪት ንኡስ ዞባ ኣቶ ካሕሳይ ኣስራት ክራማት 2022 ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ዝሓሸ ስለ ዝነበረ ኣብ ስፍሓት ዝተሓርሰ መሬትን እቶትን መጠናዊ ዕቤት ከም ተመዝገበ ገሊጾም ኣቶ ካሕሳይ ኣስዒቡ ኩነታት እቶታውነት ግና ኣዕጋቢ ስለ ዘይኮነ ምህርቲ ንምኽዕባት ዝሕግዝ ብኪላታት ሕርሻ ዝወሃብ ሞያዊ ምኽራብ ምትግባር ሓረስቶት ዓቲቦም ክሰርሑ ጸዊዖም ብዘይካዚ ኣብ ምእካብ ግብሪ ጥሪትን ሕርሻን ገጠርን ዝተኻየደ ንጥፈታት ካብቲ ናይ 2021 ድኻማት ስለ ዝተራዮ ግብሪ ከይኣከብካ ዝረጋገጽ ምዕባለን ዕቤትን ድማ ስለዘየለ ሓረስቶትን ወነንቲ ጥሪትን ዝግብኦም ግብሪ ኣብ እዋኑ ክኸፍሉ ተማሕጺኖም ኣብ ንኡስ ዞባ መገሎ ድማ ኣመሓዳሪት ንኡስ ዞባ ኣቶ ኣብርሃም ኪዳነ ህዝቢ 11 ምምሕዳራት ከባቢ ምስ ኪላታት ሕርሻ ተዋሂዱ ዘካየዶ ንጥፈታት ምዕቃብ ማይን ሓመድን ኣብዚ ዓመት ዝብዝሕ ሓይላ ወዳደባ ክቕጽል ምዃኑ ገሊጾም ተሳተፍቲ ኣብ ዝሃቦ ርእቶ ብሰንኪ ሸለልትነት ኣብ ወሰናስን ጸሊም ጽርግያ ኣብ ዝርከብ መጋጫታት ዘጋጥም ዘሎ ሓደጋታት ባርዕ ንምቁጻር ኣትከኽቲ ሽጋራን ጓሶትን ጥንቃቐ ክገብሩ ተላብዮም ኣብ ንኡስ ዞባ ሓመልማሎ ምምሕዳር ከባቢ ፍለዳርብ ተደኪና ትርከብ ማእከል ጥዕና ብትግባረ መደባት ዘተኮረ ኮማዊ ምብሃል ብሓደ መጋቢት ምስ ነበርትን ተገልገልትን ወዲባ ኣብቲ ሰብ መዚ ምምሕዳር ዞባ ዓንሰባን ጨንፈር ሚኒስትሪ ጥዕናን ዝተሳትፎ ርክብ ሓላፊ ኣገልግሎት ጥዕናት ንኡስ ዞባ ነርስ ኤልያስ የማነ ምስ ነበርትን ተገልገልትን ስጡም ርክብን ሓበራዊ ዕዮን ምፍጣር ከምኡውን ጸገማት ብምልላይ ፍታሕ ንምንዳይ ባይታ ምውዳድ ገለ ካብቲ ቀንዲ ዕላማታት ናይቲ መድረኽ ምዃኑ ኣገንዚቦም ሓላፊ ማእከል ጥዕና ፍለዳርብ ነርስ ያሲን ዓሊ በኺት ብጊድዩ ህዝቢ ነቲ ተዋዲዱ ዘሎ ትካል ብግቡእ ክጥቀመሉን ምስ ሰራሕተኛታት ተዋሂዱ ንዝያዳ ዕቤትን ምዕባልን ክሰርሕ ምእንቲ ኣብ ትግባረ መረባትን ገምጋሙን ክሳተፍ ኣገዳሲ ምዃኑ ገሊጾም ኣብቲ ርክብ ነፍሰ ጾራት ኣብ ትካላት ጥዕና ዝገብሮ ምክትታል ኣብ ጥዕና ፍርያምነ ዘሎ ኣረዳዳ ተጠቃምነት መጸበይ ነፍሰ ጾራትን ሓራሳትን ከምኡውን ኣብ ኣከባቢያዊ ጽሬትን ተመሓላለፍትን ዘይተመሓላለፍትን ሕማማትን ዝነብሩ ብልጫታትን ሕጽረታትን ብመንጽር ብኮም ዝተወስደ ተበግሶታት ተዘትዩ ተሳተፍቲ ቦጎኖም ንኣገዳስነት ናይቲ መድረኽ ብምጥቃስ ቀጻልነት ክህልዎ ተላብዮም ኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊ ኖር ድማ ሓበሬታ ብቕጥታ ናብቲ ዝምልከቶ ክበጽሕ ከሎ ዝያዳ ድማዓነት ከም ዘለዎ ኣብቲ መድረኽ ብጉሉሕ ከም ተራእየ ገሊጻ ማእከል ጥዕና ፍለዳርብ ንነበርቲ ምምሕዳር ከባቢ ፍለዳርብ ኣጀርበብን ፈሪሕንን ኣገልግሎት ትህብ ትሕዝቶ ባንክ ደም ብምስሳን ብሕፅረት ቀረብ ደም ዝስዕብ ሞት ንምክልኻል ተምሃሮ ማእከላይን ካልኣይን ደረጃ ቤት ትምህርቲ ቢሻ ባርንቱ ካብ 28 ለካቲት ክሳብ 1 መጋቢት ብወለንቶም ደም ለጊሶም ኣባል ማሕበር ወለንትያም ለገስቲ ደም ዞባ ጋሽ ባርካ ኣቶ ዳንኤል ኣብርሃ ንቕሓት ሕብረተሰብ ብሓፈሻ ናይ መንስያትን ተምሃሮን ድማ ብፍላይ እናበረኸ ብምምፁ ኣብ ትካላት ጥዕና ዝርአ ዝነበረ ጸገማት ብተዛማዲ ቃለል ከም ዘሎ ሓቢሩ ኣብቲ ናይ ልግሲ መደብ ዝተሳትፉ ተምሃሮ ቦጎኖም ደም ምልጋስ ህይወት ምድሓን ስለ ዝኾነ ነፍሲ ወከፍ ዜጋ ነዚ ሰናይ ተግባር ክስዕቦ ተላብዮም ኣብ ዝሓለፈ ዓመት 892 ከረጺት ደም ከም ተለገሰ ሰነዳት ማሕበሩ ወለንታውያን ለገስቲ ደም ዞባ ጋሽ ባርካ የነጽሩ ዝኸበርኩም ተዓዘብቲ ስዕባ ሃገራዊ ዜናታትን ንምክትታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናወጽለ ክብራት ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ መንግስቲ ቡርኪና ፋሶ ኣብ 1961 ምስ ፈረንሳይ ዝተኸስተመ ስምዕ ወታደራዊ ምድግጋፍ ከም ዝሰረዞ በጉ ኣፍሊጡ ሚኒስትሪ ጉዳያት ወጻኢ ቡርኪና ፋሶ ብ4 መጋቢት ኣብ ዝሃቦ መግለጺ ነቲ ናይ ቴክኒካዊ ወታደራዊ ደገፍ ስምምዕን ኣብ ውሽጡ ሓቂፎ ንዝርከብ ክልተ ጥብቆ ስምምዓትን ከም ዝሰረዞ ንመንግስቲ ፈረንሳይ ብ28 ለካቲት ከም ዘፍለጣ ነጺሩ
እትስማዓት አካል ናይቲ ፈረንሳ ነታ ግዛታ ዝነበረት ቡርኪና ፋሶ ናጽነታ ብዛሃበታ ዝተበጽሐ ምርድዳዩ ተኸቲሙ ኣብ ሃገራት አፍሪካ አንጻር ግዳማዊ ምትትታው ብሓፈሻ መግዛእታዊ ሓድግታትን ምትትታው ምዕራባውያን ሓይልታትን ድማ ብፍላይ ከብቅዕ ዝግበር ጻውዒትና ሓይለ ይመጽእ ከም ዘሎ እዩ ዝሕበር መንግስቲ ቡርኪና ፋሶ ኣብ ሃገሩ ዓስኪሩ ዝርከብ ሰራዊት ፈረንሳ ሩዑ ጠቕሊሉ ክወጽእ ብ18 ጥሪ ድሕሪ ምእዛዙ ብ19 ለካቲት ኣማይ ሰራዊት ካብታ ምዕራብ ኣፍሪቃዊት ሃገር ከም ተሰናብተ ዝዝከር እዩ መንግስቲ ማሊ እውን ኣብ 2022 ተመሳሳሊ ስጉምቲ ወሲዱ እዩ ፈረንሳ ከሲራቶን ዘላ ጽልዋን ረብሓታታን ናብተን ግዛእታ ዝነበረ ሃገራት ኣፍሪቃ ንምሕላው ብፕሬዚደንት ማክሮን ዝተመርሐ ሓያል ዲፕሎማስያዊ ዘመተ ተካይድ ከም ዘላ ይግለጽ ቻይና ሉላዊት አካላን ዝኾነት ርእሰ ምሕዳር ደሴት ታይዋን ብሰላማዊ መዳይ ንምጽምባራ ተካይዶ ጻዕር ከም ትቕጽሎ ቀዳማይ ሚኒስትር ሊ ኬንያንግ ሓቢሩ ቀዳማይ ሚኒስትር ኬንያንግ ነዚ ዝገለጸ ትማሊ 4 መጋቢት ኣብ ዓመታዊ ኣኼባ ባይቶ ቻይና ብዘስምዖ መኽፈቲ መደረ እዩ ፖሊሲ ሓንቲ ቻይና ዘይቅየር ፖሊሲ ምዃኑ ብምንጻር ድማ ናይ ምንጻር ድሌት ንዘለዎን ወገናት ደሴት ታይዋን ንምብዳህ ተሪርን ዘይወላውልን ስጉምቲ ክውሰድ ጸዊዑ መንግስቲ ቻይና ኣሜሪካ ወሽመጥ ታይዋን ተካይዶ ተኽታኺ ምንቅስቓስ መራኸብ ኩናት ከምውን ስትራቴጂካውን ደብደብትን ናይ ስለላ ነፈርቲ ሰላም ዞባ ኢንዶ ፓሲፊክ ንምዝራግ ዝዓለመ ምዃኑ ይክወቅጥ ጸኒሑ ቻይና ነቲ ናይ ኣሜሪካን መሻርክታን ሃገራት ስጉምታት ንምቅዋም ኣብ ወሰናት ስንታ ደሴት እተካይዶ ወታደራዊ ልምምዳት ወሲኻትሉ ከም ዘላ እዩ ዝግለጽ ቻይና ንጥፈታት ኣሜሪካን መሻርክቲ ሃገራት ምዕራብን ኣብ ወሰናት ዶባታ ንዝፈጥሮ ጸጥታዊ ስጋት ንምብዳህ ንደሴት ታይዋን ብሓይሊ ናይ ምጽምባራ ስጉምቲ ከይትወስድ ከም ዘስግዮም ተንተንቲ ይህሉ ኩነታት ዝሕብሩ ናይ መወዳእታ ዜና ኣብ ዶባዊ ማሌዥያ ብዘጋጠመ ሰፊሕ ከባቢታት ዝሸፈነ ሓደጋታት ዕለቕለቕ ንዋታውን ኣከባብያን ክሳራታት ወሪዱ በቲ ንመዓልታት ዝወቕዐ ብርቱዕ ዝናብ ዘስዓቦ ዕለቕለቕ ልዕሊ 40,000 ሰባት ካብ ቤት ንብረቶም ክመዛበሉ ከለዉ ኣማይት ካልኦት ኣደዳ ኣካላዊ ጉድኣት ከም ዝኾኑ ሓቢሮም ምስቲ ዕለቕለቕ ብዝተኣሳሰር ሓደጋታት ድማ ብውሕዱ 4 ሰባት ከም ዝሞቱ ገሊጾም መንግስቲ ማሌዥያ ልዕሊ 200 ማእከላት ጊዜያዊ መዕቆቢ ብምድኳን ዘድሊ ደገፍ ይገብር ከም ዘሎ ኣፍሊጡ ሓደጋታት ዕለቕለቕ ዘስዕብ ብርቱዕ ዝናብ ዝዓብለሎ ኩነታት ኣየር ካብ ታሕሳስ ክሳብ መጋቢት ኣብ ማሌዥያ ከም ዘጋጥም እኳ ይግለጽ እንተኾነ ናይ ሎም ዓመት ግን ካብቲ ንቡር ዝሓየለ ምዃኑ እዩ ዝሕበር ዘሎ እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝምት ትንቢቲ ኩነታት ኣየር ስለ ዘሎ ዘስዕቦ ዕንወት ከይዛይድ የስግእ نسعى السدالو زينان مزام مارساسو كدقملكم بريزيدنت سياسة بزيبيتاوي قدريات زاتو كورس هاساي كفال كلاماتت مسمع كنا زينا وشتا هاجرا كايدو بأمباسادر صوفيا تصفى مريم زتمر حلو خير تابا خيبا زتحت درجة معبالة ركبها هاجرا تساتيفو ኣብ ዞባ ማእከል ንቕሓት ደቂ ኣንስትዮ ኣብ ዝተፈላለዩ መርያት ክብ ንምባል ዝዓለመ ሰሚናር ተኻይዱ ኣብ ዜናታት ወጻኢ መንግስቲ ቡርኪና ፋሶ ምስ ፈረንሳ ንጸንሐ ስምዕ ወታደራዊ ምድግጋፍ ሰሪዝዎም ቻይና ንርእሰ ምምሕዳር ደሴት ታይዋን ብሰላማዊ መዳይ ንምጽምባራ ተካይዶ ጻዕሪ ከም እትቕጽሉ ኣፍሊጣ ኣብ ደቡባዊ ማሌዥያ ብዘጋጠመ ሓደጋታት ዕለቕለቕ ንዋታውን ኣከባብያውን ክሳራታት ወሪዱ ዝኸበርኩም ተዓዘብቲ ነሰዓት ሰዳሎ ዜና ምስናዶ ኣብዚ ፍጸም ስለምክትታልኩም ኣዝየ መስክን ውድድር ታሪኻዊ ፍልጠት ቡያ መበል 47 ክፋል ስዒባ ተቕርብ ያ ቦገነ ግን ሰላም